كتموت صوري كتكنتتو فقرك تعرفي كتلوتو لموتي كتموت صوري كتكنتتو فقرك تعرفي كتلوتو فقري كعبزبالو خان العلي فقري مسخا يلا سبسن عخا لوقاس حدا كاب حدا كسب 4 خنببه እግዚአብሔር ይባርኩም ቶም ሐሳብኩም ዘካፈልኩምና ነዚ አባና ብርግጽ ተአመነ ነገር ዛንቱ ጽሕፉ ብዙሃት ካብ ዝጅምሩ እቶም ካብ መጀመርታ በእንቶም ዝራአዩን አገልገልት ተቃል ዝነበሩን ከም ዝነገሩና አታ ክቡር ቴዎፍሎስ አነኻ ንሁሉ አደላድለ ካብ ጥንት ሲኢበየሞ حقت ተማሃርካዮ ምህሮ አጸብቅካ ምእንት ትፈልጥሲ በብተራህ ጽሕፈልካ ይራአንሎ ኢሉ እግዚአብሔር ሽሙ ይባረክ አሜን ሃሌሉያ ከምዛ ነንብባ ዘለና ወንጌል ሉቃስ ንሓደ ቴዎፍሎስ ዝተባሃለ ውልቀሰብ ዝተጻሕፈዩ ምክንያት መጽሐፊኡ ድማ ካብቲ ዝፈለጦ ፍልጠት መታን አጸብቁ ክፈልጥ ኢየሱስ ክርስቶስ ጎይታ አሜን አብርእስት ዘለዎ ፍልጠት መታን ክውሰኸሉ ዕሙቕ ዝበለ ፍልጠት መታን ክህልዎ ሱር መታን ክሰድድ እዩ ሉቃስ ንሃው ቴዎፍሎስ ጽሕፈሉ ዘሎ ማለት ኢየሱስ ክርስቶስ ጎይታይ ኣብ ቁጥር 3:4 ክነንብብ ኮለና ከም ዝብል ቃል ንረከቢና እንታይ ይብል አታ ክቡር ቴዎፍሎስ አነኻ ንኹሉ አደላዲለ ካብ ጥንት ሲኢበየሞ حقት ተማሃርካዮ ምህሮ አጸብቅካ ምእንት ትፈልጥሲ በብተራኽ ጽሕፈልካ ይራአንሎ አሜን حقት ተማሃርካዮ ምህሮ አጸብቅካ ምእንት ትፈልጥሲ በብተራኽ ጽሕፈልካ ይራአንሎ ይገርመኩም ሕጂ እናንበብኩ አይጻሐፍኩዋን ግን አብዚያ እናንበብኩ ሕጂ ዝተረዳአት እንታይ ሉቃሲ ደረጃ ናይዚ ቴዎፍሎስ ዝተረዳአ ይመስል ምሽ ቅዱሳኔ አቤናይ መንፈሳዊ ዕቤት ከምዘሎ ደረጃኡ ዘላለየ ይመስለኒ ክጽሕፈሉ ሆሎ ሕጂ እናንበብኩ ያ ተገሊጻትለይ ደረጃ ናይቲ ዘለዎ ፍልጠት ደረጃኡ ዝመመየ ወይ ዘላለየ ይመስል ኣብዚ ክነንብብ ኾለና ማለት ኢየሱስ ክርስቶስ ጎይታ ይገርም መንፈስ ቅዱስ እኮ ሉቃስ ነቲ ካብ ዝተፈላለየ እሙናት ሰባት ማለት አገልገልት ቃል ዝነበሩ ዘአከቦን ከም ሰዓብ ክርስቶስ ድማ ካብ ዝተፈላለየ ምንጭታት ዘአከቦ ሐቀኛ ታሪክ ኢየሱስ እዩ ንቴዎፍሎስ ጽሒፉሎ እቲ አነ ንኹሉ አደላዲለ ካብ ጥንት ሲኢበ ዝብል ቃል እንታይ ማለት እዩ ቅዱሳኔ ነዚያ ክንዛረበላ እዚ ሕጃን ጽሕፈልካ ዘለኹ ታሪክ ኢየሱስ ከም ትንሰምዖ ኸምኡ ዲዩ ኣይኮነን ኢለ بدن بمرميرن أصنعين تحفل كذا خو يزبل زلا قدساني دكتور مخانو إنرس مرميرو بتخكل بقى جزء وسيدو زدلي واقع خفيلو كم زس حفايو ززارب زلو أبزي لوكاس كابتوم أبتزمن زنبارو محوران حدا ينيرو هارب أولوس حاكم اللي تسوعه بزناي زمن ناتوا عدما دكتور مالتي يسوع كريستوس قويتاي لوكاس كمتي أب صحفو زنقرنا نزل سعيبو زصحفو زلو تاريخ يسوع كابتوم مس يسوع زنبارو زرخبو حق أنيا مسكرنت كم زخانة كاب حدا منش زي كونس كاب زتفلاليو منش تزرخبون نخلو خاب بتنك مرميرو كم زتصحفو يونتفلوس أرجيت زنقروز الله قدساني قال عدلاديل قبل كله انتي زبلزلو لوكاس كم مجمرتاك سامود داتا مالتي امين ده قدساني عدلاديل تصحفل كله قبل كله كم مجمرتاك سامود داتا يسوع قويتاي نقرأ من قدنا نفلتات كهوننا تيوفلوس مالت أركي ومحازك زيابير مالتي من الوقت نودهم شمك توصلون تردليهم مالتي سلازي تيوفلوس مالت أركي ومحازك زيابير مالتي لوكاس تزت حفظ له حق أن يخمزخونه
ምንጭ ናይቲ መልእኽቱ ካበይ ከም ዝኾነ አጸቢቁ ብምግላጽ እንደገና ድማ ናይ ግሉ መጽናዕትታውን ከም ዝተሐወሶ ካብቲ ጽሑፍ ካብቲ ዝጽሓፎ መልእኽቲ ንርዳእ ንኽእል ኢና ሓቂ ዶ ቅዱሳኔ ሉቃስ ነቲ ዝጽሕፎ ዘሎ ሓቀኛ ታሪክ ኢየሱስ ምንጭ ናይቲ መልእኽቱ ካበይ ከም ዝኾነ አጸቢቁ ብምግላጽ እንደገና ድማ ናይ ግሉ መጽናዕትታውን ከም ዝተሐወሶ ካብቲ ዝጽሕፎ መልእኽቲ ንርዳእ ማለት እዩ ኢየሱስ ጎይታይ ሉቃስ ተጠቀመለን ኩለን ቃላት ብደቂቅ እንድሕር ሪኢናን ተዓዚብናን ወይ ተኸታቲልናን ርዝነት ናይ መልእኽቱ በቀሊሉ ክንሪኦ ንኽእል ኢና ማለት እዩ ቅዱሳኔ ተራ መልእኽቲ ኮነን ዝጽሕፍ ዘሎ ርዝነት ዘለዎ ሓቅነት ዘለዎ በቃ ዝተጨበጠ ነገር እዩ ንቴዎፍሎስ ዝጽሕፈሉ ዘሎ ሉቃስ ክጅምር ኮሎ ከምዚ ኢሉ ጽቡቅ ጌርኩም ተከታተሉኒ ቅዱሳኔ ሉቃስ ክጅምር ኮሎ እንታይ ኢሉ ጀሚሩ ነዚ አባና ብርግጽ ተአመነ ነገር ዛንቱ ክጽሕፉ ብዙሃት ካብ ዝጅምሩ ኢሉ ይጀሚሩ ኣብዚ ክልተ አገደስቲ ነጥብታት ኣለዋ እቲ ቀዳማይ እቲ ነዚ አባና ብርግጽ ተአመነ ነገር ዝብል ቃል ክኸውን ኮሎ እቲ ኻልኣይ ድማ ዛንታ ናይዚ አባና ብርግጽ ተአመነ ነገር ዛንቱ ብዙሃት ክጽሕፉ ካብ ዝጅምሩ ዝብል ማለት እዩ ብዙሃት ብዛዕባቲ ብርግጽ ተአመነ ነገር ብዙሃት ክጽሕፉ ካብ ዝጅምሩ ዝብሉ ማለት እዩ ሉቃስ ኣብዚ እንታይ ከም መሐላልፍ ደልዩ እዚ ኣነ ዝጽሕፈልካ ዘለኹ ሓቀኛን ዝኾነን ዝተፈጸመን ነገር እዩ ብዙሃት ጸሓፍቱን ድሮ ብዛዕባ እዚ ኣነ ሕጂ ዝጽሕፈልካ ዘለኹ ሓቀኛ ዝኾነ ዝተፈጸመ ነገር ክጽሕፉ ጀሚሮም ኣለው እዚ ኣነ ጽሕፈልካ ዘለኹ ግን ምንጩ ካብቶም እዚ በዓል ታሪክ ዝኾነ ኢየሱስ ዝነበሩ ካብ መጀመርታ በዕንቶም ዝረአዩን ብድሕሪ ድማ አገልገልቲ ተቃል ዝነበሩ አገልገልቲ ኢየሱስ ዝኾኑ ማለት ሐዋርያ ክኾኑ ይኽእሉ እተን ኢየሱስ ሰዓቦ ሰዓብቲ አንስተ ኾና ይኽእሉ ወይ ድማ ቶም 120 ደቀ መዛሙርት ቶም ናይ መጀመርታ 120 ደቀ መዝሙር ክኾኑ ይኽእሉ እዮም ኢሉ ርዝነት ናይቲ ዝጽሕፈሉ ዘሎ መልእኽቲ ከመሓላልፈሉ ኾሎ ንርኢ ቅዱሳኔ ንሱ ጥራይ ዘይኮነስ ሉቃስ በዓሉ ነቲ ሰምዖ ሓቀኛ ፍጻሜታትን ታሪክ ኢየሱስን አሚኑ ዝሰዓበ ሰዓበ ክርስቶስ እዩ ስለዚ ነቲ ዘአመኖን ዘአመነሉ ነገር እዩ ንቴዎፍሎስ ዝጽሕፈሉ ዘሎ እቲ ዕላማ መጽሓፊ ድማ ከምቲ ኣብቲ ነንብቦ ዘለና ጽሑፍ ብግልጽ ንሪኦ መታን ቴዎፍሎስ ኣብቲ ዝተማሃሮ ምህሮ መታን ክጸንዕ ኣብ እምነቱ ክጸንዕን መታን ክብርትእን ኢየሱስ ክርስቶስ ጎይታይ ነዚ ክብሎ ጸናሕኮ ኣብ ቁጽሪ 4 ንረኽቦ ኢና እንታይ ኢልዎ ሉቃስ ክጽሕፍ ከሎ ሓቂ እቲ ተማሃርካይ ምሕሮ አጸቢቅካ ምእንተ ትፈልጥ በብተራ ክጽሕፈልካ ይረአየኒሎ ኢሉ ነቲ ስዒቡ ዘሎ ፍጻሜታት ክጽሕፈሉ ጀሚሩ ማለት እዩ ኣብዚያ እታ ወሳኒት ቃል ክነስምራ ዘሎና ቃል እንታይ ምእንተ ክትፈልጥ ዝብል ቃል ይቅዱሳኒ አሜን አሜን ነፍስ ብዘይ ፍልጠት ክትኸውን ሰናይ አይኮነትን ዝበለ እግዚአብሔር ህዝበ ይስዓን ፍልጠት ጠፊኡሎ ከም ዝበለ እዚ እንታይ ኢሉ ሉቃስ ምእንተ ክትፈልጥ ኢሉ ዝብል ቃል ክነስምራ ኣለና ማለት ምክንያቱም ቁልፊ ናይቲ ሙሉእ ስነ ሐሳብ ንሱ ስለዝኾነ ማለት እዩ ኣብ ዮሐንስ ወንጌል ምዕራፍ 10 ቁጥር 31 ከይና ክነንብብ ኮለና ሉቃስ ንቴዎፍሎስ እንታይ ዓይነት ፍልጠት ክፈልጥ ከም ዝደለዮ ብቀሊሉ ክንርዳእ ንኽእል ኢና ማለት እዩ እንታይ ብል ኣብ ዮሐንስ 10:31 ግናኸ ኢሉ ዮሐንስ ክጽሕፍ ኮሎ ኢየሱስ ንሱ ክርስቶስ ወዲ አምላኽ ምዃኑ ምእንተ ክትኣምኑ አሚንኩሙን ብስሙ ህይወት ምእንተ ትረኽቡ እዩ ተጻሕፈ ይብለና አሜን በዘይ ምኽንያት አይኮነን ሉቃስ ንቴዎፍሎስ ጽሒፉሉ ዘሎ ሳላ ንቴዎፍሎስ ተጻሕፈስ አባና በጽሑ ክብርን ጎይታ ይኹን አሜን ስለዚህ ምክንያት መጽሐፊው ነቲ ሐቅ ፈሊጡ መታን ነሐቅ ክነብር እዩ ኢየሱስ ክርስቶስ ጎይታይ አሜን ምክንያት መጽሐፊው ነቲ ሐቅ ፈሊጡ መታን ነሐቅ ክነብር
ሉቃስ ካብ መጀመርታ ክሳብ መወዳእታ እዩ ዛንታ ኢየሱስ መዝጊቡ ዘሎ ዋና ዓላምኡ ድማ ኢየሱስ እቲ ንዓለም ከድሕን ዝመጸ መሲሕ ከም ዝኾነ አርጊጹ ከመሓላለፍ እዩ ሰባት ከዓ ነዚ ሰምዕዎን ዘንብብዎን ሓቂ አንቢቦም ናብ ፍልጠት ክመጹ እዩ አሜን ኣብዚያ ኩላህና ክንፈልጣ ዘለና ሴንትራል ሐሳብ ናይ ወንጌል ሉቃስ ክንፈልጥ እንደሕደሊና ኣብ ሉቃስ 19:10 እንረኽቦ ቃል ሉቃስ ቀንዲ በቃ መልእኽት ናይ ሐሳቡ ናይ ሙሉ ወንጌል ሉቃስ ተጻሕፈሉ እንታይቲ the main theme ዝብልዎ main ሐሳብ ኢየሱስ ድማ ወዲ ሰብ ንጥፉእ ክደልን ከድሕን ዝመጸ ዝብል ቀንዲ ሐሳብ ዝሓዘ ወዲ ሰብ ንጥፉእ ክደልን ከድሕንን ዝመጸ ዝብል ቴማ ሒዙዩ ሉቃስ ነዚ ወንጌል ጽሒፎ እግዚአብሔር ይመስገን ነዚ ድማ ካብሎ መጀመርና ክሳብ ወንጌል ሉቃስ እንውድ ነዚ ሐሳብ ኣብ ዝተፈላለየ ምዕራፍ ተገሊጹ ክንርኢና ክብርን ጎይታ ይኹን አሜን ካብ ቁጥር 1 ክሳብ 4 ከምዚ ኢንትሮዳክሽን ንብሎ ክንመሃር ኮለና ከም መእተዊ ጽሒፍዎ ቅዱሳነይ ናይ ሉቃሳት አጽሓፋ ፉሊ ካብቶም ካልኦት ወንጌላት ኣዝዩ ዝተፈለየ ምሁር ምዃኑ ካብ አጽሓፉ ኸማን بقليلو خنردع نخلينا مجمرة ما أتوي جيرو نمان إزمالقت نمان كم تتصحفه ما أتوي مجلس مسحابة تتصحفه زلوا ملقتي رزنتو منشو خابي كم زخونة مسنجريو نابتي عند حسابو حالفو مالت سلازي أنا ونحجي نابت عند حساب كحلف مالتي بزمان هيرودوس نجوس يهودا كاب كفل أبي زكريا زبحال كهان نبرة كاب أولد أرون كا إليسابيت تبحال سبيت نبرتو كلتيام كاب قدم أملاخ تعد كان نبرو بخلو تأزازات እግዚአብሔርን ህጋጋቱን بزي قلت زخودو نبرو إليسابيت مخان نبرتمو ولود أي نبرو من كلتيام دما ألتهم زحالفو أرجوتي نبرو يبلنا قدوسان تسأني لكم تسميعهمني فولي نجار رخيبكم كتوصيهم بزمن هيرودوس نجوس يهودا إلوز جمرلو تقند مغنيات متان اتهم نزوم صحفا زنببو سبات صبو زخونه مردا خلومن ابت ملئختي منم الدنغارات متان كايهلو سقي يكونن لوقاس بزمن هيرودوس إلو جميرو قدسان specifically حدا كما حلالفو زدليو ملئخت سلازليو بزمن هيرودوس نجوس يهودا إلو زجمرة معناتهم أب إسرائيل زكرياس زبحلو ملئهم الله هكذا قدساني سلازي سي بزعبا من كم زارب زولو بزي دناغر ملكعو كما حلالف سلازي دليو نزي حساب زي صحيفو اتقندي ابز لوقاس كزاربلو دلي زولو بزعبا هيرودوس زيكونس بزعبا زكرياسن إليزابيتن سلازي بدن باتوكيرنا نزاربلو زلنا بزعبا زكرياسن إليزابيتن كوني مالزي ابزي هيرودوس تتأصلو مخنيات زمن نمفلاي ترايو امين قدساني زمن نمفلاي هيرودوس تقيمولو لوقاس بزمن هيرودوس نغوس يهودا إلو نابتك عندنا ملختو خحلف كله ينانري كاب كفلي أبي زكرياس زبحال كهان إلو زكرياس كابيناي وغن كم زخونه أنا تيرو تحيفونا له سلازي زكرياس كاب كفلي أبيا إيو إليسابيت دما كابتي تقال تقال زنقرنا كاب زرقي أرونيا مالتي سلازي كلتيوم كاب ناي كهانات وغنيوم كلتيوم كاب قدم أملاخ تصادق أن نيروم نبرو يبلنا مصحف قدوس كم تقال أملاخ زنقرنا أتي ጻድቅ አን ከብሎም ዝኻአለን ታዩ ዘካርያስን ኤልሳቤጥን በሁሉ ትእዛዛት እግዚአብሔርን ህጋጋቱን በዘይ ጉለ ዝሆዱ ሰባት ስለዝነበሩም ጻድቃናት ተባሂሎም ቅዱሳን ኣብዚ ደስ ዝብለኒ ቃል እቲ ኣብ ቁጥር 6 ዘሎ ቃል ክልቲኦም ከዓ ኣብ ቅድመ አምላኽ ጻድቃን ነበሩ አሜን እዚያ ከተስምሩ ላለኩም ኢየሱስ ክርስቶስ ጎይታይ ዘካርያስን ኤልሳቤጥን ህይወቶም ነው ጎይታ ዝወፈዩ ዝተወፈየ ዝገብርዎ ዘበለ ንጎይታ ዘሐጉስና መርመረ ይነሩ መብዛሕቴና ቅዱሳነይ ኣብ ቅድም እግዚአብሔር ዘይኮነስ ኣብ ቅድም ሰባቲና ንመላለስ ሐቀ ሐሶት ቅዱሳነይ መብዛሕቴና ሰብ እንታይ ካይብለና እንበር አምላኽ እንታይ ካይብለና ዝብል አተሐሳስባ ከማን ኣብ አምሮና ሕልፍ ከማን አይብልኒ መብዛሕቲ ሰብ ኮሙ መብዛሕቴና ኣብ ቅድም እግዚአብሔር ዘይኮነስ ኣብ ቅድም ሰባቲና ንመላለስ
ክልተ መልክዕ ሒዝናይና ንመላለስ ብዝተኻለና መጠን ኣብ ቅድሚ ሰባት ክንከውን ኮለና ነቲ ሕቡእ ባህርያትና ሸፊና እቲ ዘይኮይናዮ ኮይና ንምቕራቢና ንጽዕር እዚ ድማ ከንቱ እዩ ከም ክርስቲያናት ከም ዳግም ዝተወለድና ሰባት ከምዚ ዓይነት ኣካይዳ ካብ ህይወትና ክቋረጽ ኣለዎ ኩሉ ጻዕርታትና ንሰባት ክነሐጉዝ ዘይኮነስ ግብረይሲ ንጎይታ የሐጉሶ ዲዩ ዋላስ የሕዝኖዩ እንዳበልና እንዳመርመርና ክኸውን ኣለዎ አሜን ደቆዱሳኔ ክልቲኦም ካ ኣብ ቅድመ ኣምላኽ ጻድቃን ነበሩ ይዝብለና ኢየሱስ ክርስቶስ ጎይታ ክልቲኦም ካ ኣብ ቅድመ ኣምላኽ ጻድቃን ነበሩ ዝብል ቃል ሱቂሉ ዝተጻሐፈ ቃል ኣይኮነን ኣነ ንስኻትኩምን ካብዚ እንመሃሮ ብዙሕ ነገር ብመሕላዊ ስለዚ ከም ኣመንቲ ኣብ ቅድመ ኣምላኽ ብቅድስና ከምቲ እግዚአብሔር ዝደለየና ኮይና ክንመላለስ ይግባአና እዚ ህይወት እዚዩ ዓስብ ዘለዎ ህይወት አሜን ደቆዱሳኔ እዚ ኣብ ቅድመ ኣምላኽ ዝብል ሓሳብ ሰፊ ሓሳብ ዝሓዘይ ብጣዕሚ ክትጥቀሙ ይኹም ጽኒልኩም ስምዑ ቅዱሳኔ እዚ ኣብ ቅድመ ኣምላኽ ዝብል ሓሳብ ሰፊ ሓሳብ ዝሓዘይ ኣብ ቅድመ ኣምላኽ ክብል ኮሎ ቡሻጤኦም ጥራይ ዘይኮነስ ኣብ ኩሉ መዳይ ህይወቶም እንኮላዩ አሜን ኣብ ቅድመ ኣምላኽ ክብል ኮሎ ኣብ ኩሉ ትዝገብርዎ ነገር ኣብ ቅድመ እግዚአብሔር ከም ዘለው እንዳፈለጡ በዚ ፍልጠትዮም ዝመላለሱ ነይሩ ማለት እዩ ሄስኩም እንደለኹም ኣብ ቅድመ ኣምላኽ ክብል ኮሎ ኣብ ኩሉ እቲ ዝገብርዎ ነገር ኣብ ቅድመ እግዚአብሔር ከም ዘለው እንዳፈለጡ በዚ ፍልጠትዮም ዝመላለሱ ነይሮም ማለት እዩ አሜን ኣብ ቅድመ ኣምላኽ ክብል ኮሎ ኣብ ቅድመ ሰባት ይኹኑ ብድሕሪ ሰባት ዋላ በይኖም ክኾኑ ኮለው ማለት እዩ ቅዱሳኔ ኣብዚ ከም መሓላልፎ ደለይ ዘለኹ መልእኽቲ እንታይ እዩ ኣእምሮኦም ምምልላሶም ኣብ ቅድመ እግዚአብሔር ምዃኑ ፈሊጦ ተቐቢልዎ ቅዱሳኔ በቃ ኣእምሮኦም ኦሬዲ አውቶማቲካሊ ኣብ ቅድመ እግዚአብሔር ከም ዘለው ኦሬዲ ቡሽጥ ተፈላጥነት ይፈልጥ ተቐቢልዎ ከምቲ ዮሴፍ ዝበሎ ማለት እዩ ቅዱሳኔ ትግርኛ ሲኢነ ዮባሃዊ ብጣዕሚ ሓጺሩን ነዚ ቃል እዚ ከመይ ገይረ ከም ዘቐምጦ ብጣዕሚ ከቢዱኒ ግን ብስተኻለኒ መጠን ክነግረኩም እቲ ኣብ ቅድመ ሰብን ኣብ ቅድመ ኣምላኽን ዝብል ቃልሲ ክገልጾ ሙሉ መዓልቲ ወሲዱለይ ኣብዚ ከመሓላልፎ ደለይ ዘለኹ ቅዱሳኔ መልእኽቲ እንታይ እዩ ኣእምሮኦም እዚ ኣተሓሳስቦም ምምልላሶም ኣብ ቅድመ እግዚአብሔር ምዃኑ ፈሊጡ ተቐቢልዎ ቅዱሳን ከምቲ ዮሴፍ ዝበሎ ነዚ ንስኺ ተሓትኒ ኣይውዕሎኔ ንስኺ ነዚ ናይ ስጋ ትምኒትክ ንምፍጻም ምቹእ ግዝያት እንተ ኣዳሎኺ ሰባት ከይርእኺ ጽሟን ተመረጽኪ ኣነ ዘምልኹ ኣምላኽ ግን ንኹሉ ዝርኢ ኣምላኽ ስለዝኾነ ኣነ ንጶጢፈራ ይስራሕ እምበር ኣብ ቅድሚ እግዚአብሔር ዝመላለስ እሙን ኣገልጋሊ ኣምላኽ ስለዝኾንኩ ነዚ ዝሓተትክኒ ነገር ኣይውዕሎን ዝበሎ ማለት እዩ ቅዱሳን ዮሴፍ ብነቃነ ኣብ ትሕቲ ካሜራ ናይ እግዚአብሔር ዘለኹ ኩሉ ዝገብሮ ዋላ ንጶጢፋራ ይስራሕ እምበር ዋላ ኣብ ቤትክ ተቆጺረ ይስራሕ እምበር ኣነ ከም ንጎይታ እዛዓይ ሰበ ዘዓይ ዘለኹ ኢየሱስ ጎይታ ኣቱም ቅዱሳን እግዚአብሔር ከምዚ ክንከውን ይዝደለየና ቅድሜናን ድሕሬናን ሓደ ኣብ ትሕቲ እግዚአብሔር ከም ዘለና እግዚአብሔር ይርኤና ከም ዘሎ ሰብ ይራአየና አይራአየና ኣነ ብዛዕባ ሰብ ብዙሕ አይግደስነ ኩሉ ግዜ በቃ ብዝተኻለኒ መጠን እግዚአብሔር ይሕጉሶ ዲ አይሕጉሶ ነው ዝብል መጀመሪያ ታሕቶት መጽ እዚ ነገር እዚ እግዚአብሔር ይሕጎሰሉ ዲ አይሕጎሰሉን ዝብል ነገር ይዛሐስብ እና ቅዱሳን እንታ qabለኩም ጎይታ ሎሚ ካብዚ ሒዝና ዘለና ክፍሊ ክብለና ዝደልዮ ነገር እንተሎ ምምልላስኩም ኣብ ቅድመ ይኹን ኣብ ኩሉ ናይ ህይወት ጉዕዞና ጎይታ ይርኤና ከም ዘሎ ብውሽጥና እንዳፈለጥና በዚ ፍልጠት እዚ ተመላለሱ ዝብለና ዘሎ ቅዱሳን ሓደ ነገር ርግጸኛ ዝኾነሉ ነገር እንተሎ መብዛሕቴና ብዛዕባ ማንነት እግዚአብሔር ንፈልጦ ውሕድ ፍልጠት ኣሎ ንሱኻ እንታዩ እግዚአብሔር ኩሉ ከም ዝፈልጥ ንፈልጥና እስኪ ኣሞንጎና እግዚአብሔር ኩሉ ከም ዝፈልጥ አይፈልጥን ዝብል ሰብ እንተሎ ምልክት ይግበረለይ ኩላህና እግዚአብሔር ኩሉ ከም ዝፈልጥ ንፈልጥና አይኮነ እንደ ቅዱሳን እግዚአብሔር ኩሉ ከም ዝኽእልን
እግዚአብሔር ኣብ ሓደ ግዜ ኣብ ኩሉ ቦታ ክርከብ ዝኽእል ኣምላኽ ምዃኑ ንፈልጥ ኢና ኣይኮነ እንደ ቅዱሳኔ እዚ ፍልጠት ኣብ ውሽጥኹም ደሎ ቅዱሳኔ እዚ ምፍላጥ ኣብ ውሽጥኹም ደሎ ቅዱሳኔ እዚ ፍልጠት ካብ ሓለወና እንታይ ኢና ክንገብር ዘሎና መሲልኩም ቅዱሳን ሎሚ ፕራክቲካል ክርስቲያናት ኢና ክነፍሪ ንደሊ ፕራክቲካል ክርስቲያን ከምታ አንቶ ዮባ ፕራክቲክ ዝብል እንዳበ 10 ግዜ ፕራክቲስ ክንገብረለና እናበለ ዛረቦ ሎሚ ኣነ ፕራክቲካል ከም ትኾኑ ክነገረኩም ኢየሱስ ክርስቶስ ጎይታይ ሎሚ ኣነ እግዚአብሔር መንፈስ ቅዱስ ንዓይ ዝምህረኒ ዘሎ ከመይ ጌርካ ንሰባት በቃ በትዝፈለጥዎ ፍልጠት ክኸዱ ከም ዘለዎ ሓደ ስትራቴጂ ሂቡን እግዚአብሔር ይመስገን አሜን እና ገሊኦም ጋሻ ነገር ኮይንዎም ይስምቡዱ ጀሚሮም ማለት እዩ ግን ኮሙ ይተሐቀኹም ሕጂ ከምቲ ዝነገርኩኹም እግዚአብሔር ኩሉ ከም ዝፈልጥ ፈሊጥና ኣለና ኩሉ ከም ዝኽእል ንዓምኒና እግዚአብሔር ኣብ ሓደ ግዜ ኣብ ኩሉ ቦታ ዝርከብ ዝኽእል ኣምላኽ ምዃኑ እዚ ፍልጠት እዚ ኣብ ውሽጥና ኣሎ እስኪ እዚ ፍልጠት እዚ ኣብ ውሽጥ ያሎ ትብሉ ምልክት ሃቡኒ ሸውዓተ ነዚ ነገር እዚ ጠንቂቀ ፈልጤ እግዚአብሔር ኩሉ ከም ዝፈልጥ ጠንቂቀ ፈልጤ እግዚአብሔር ኩሉ ከም ዝኽእል ጠንቂቀ ፈልጤ እግዚአብሔር ኣብ ሓደ ሰከንድ ኣብ ኩሉ ቦታ ክርከብ ዝኽእል ምዃኑ ፈልጥ ትብሉ ዝፍልጠት እዚ ኣብ ውሽጥ ያሎ ትብሉ ምልክት ግበሩለ ሎሚ ናይ ምስጋር መዓልቲ ኢየሱስ ክርስቶስ ጎይታይ ናይ ባይብል ስታዲ ኢልኩም ባይብል ስታዲ መስለኩም ኣሎ ምሽ ባይብል ስታዲ ዘይኮነስ እግዚአብሔር በዚ ገይሩ መልእኽቱ ዘመሓላልፈሉ አጋጣሚ ኢሎም መዓልቲ ነግረኩም ኣለኹ ኢየሱስ ክርስቶስ ጎይታይ ኦኬ እዚ ፍልጠት ካብዛሃለወና እንታይ ና ክንገብር ዘሎና ቅዱሳነይ ኣብ ቅድሚ ሰምምልላስ ሓዲግና ነቲ ኣብ ውሽጤና ንገብሮ ዘበለ ሁሉ ዝፈልጥን ስምዑኒ ኩሉ ዝርኢን ኣብቲ ሰዓት እቲ ሁሉ ክገብር ዝከኣሉ ኣምላኽ ኣብ ቅድሚኡ ንመላለስ አሜን አሜን ዶ ቅዱሳንሽ እዚ ፍልጠት ኣምላኽ ኩሉ ዝፈልጥ ኣምላኽ ኩሉ ዝኽእል እግዚአብሔር ኣብ ሓደ ግዜ ኣብ ኩሉ ቦታ ዝርከብ ምዃኑ እንድሕር ኣሚንና እዚ ፍልጠት እዚ ኣብ ውሽጥና እንድሕር ኣትዩ በዚ ፍልጠት እዚ ክንመላለስ ኣለና አሜን ኣብ ቅድሚ ሰምምላስ ሓዲግና ነቲ ኣብ ውሽጤና ንገብሮ ዘበለ ሁሉ ዝፈልጥ ዝርኢ ኣብቲ ሰዓት እቲ ሁሉ ክገብር ዝከኣሉ ኣምላኽ ኣብ ቅድሚኡ ንመላለስ አሜን እቲ ኣብ ቅድሚ እግዚአብሔር ከም ዝመላለስ እዚ ፍልጠት ኣብ ውሽጡ ዘሎ ሰብ ቅዱሳኔ ኣነ ሕጂ እግዚአብሔር ይርኤኒ ከም ዘሎ እንድሕር ዝፈልጥ ኮይነ እግዚአብሔር ኩሉ ዝኽእል ምዃኑ እንድሕር ዝፈልጥ ኮይነ እግዚአብሔር ሕጂ ምሳይ ኣብዚ ከም ዘሎ እዚ ፍልጠት እዚ ኣብ ውሽጠይ እንድሕር ኣሎ ንጎይታ ብቐሊሉ ኣይብድሎነ ቅዱሳን እዚ ፍልጠት እዚ እንድሕር ብሓቂ እዚ ፍልጠት እዚ ኣብ ውሽጥና ኣትዩ ተረዲእና ኣሎ ብቐሊሉ ንእግዚአብሔር ኣይትብድልን ኢኻ ቅዱሳኔ ኣብ ቅድሚ ጎይታ ከም ዘሎ ስለዝፈልጥ ንጎይታ ባህ ዘይብሎ ነገር ኣይክገብርን ይቅዱሳኔ ኣይገብርን ናይ መክብብ ጸሓፊ ኣሞዳታ ናይቲ ምዕራፉ ከዓጽኦ ከሎ ብኸምዚ ዓጽይዎ ቅዱሳኔ መፈጸምታ ሁሉ እቲ ነገር ንስማዕ ኢሉ መፈጸምታ ሁሉ ነገር ኩሉ ናይ ከንቱነት ከንቱ ይናበለ ደድሕር ንፋስ ምግያዩ ይናበለ ብዙሕ ምስተዛረበ ሰለሞን መፈጸምታ ሁሉ ነቲ ነገር ንስማዕ ኢሉ እዚ ናይ ሰብ ኩለንቱኒ እሞ ንኣምላኽ ፍራሓዮ ንትእዛዙን ሓልዎ ኢሉ እዚ ጠቢብ ዝኾነ ሰለሞን ይዝመኽረና ዘሎ እዚ ብዙሕ ለዓልን ታሕትን ዝረኣየ ብዙሕ ነገር ክብረት ዝረኣየ ሕስረት ዝረኣየ ኩሉ ነገር ዝረኣየ ሰለሞን ይዝነግረና ዘሎ ንኣምላኽ ፍራሓዮ ንትእዛዛቱን ሓልዎ ኣምላኽ ሲ ኢሉ ስምዑን እዚ ኣይክዛረበላ ደለዎ ኣምላኽ ሲ ንኹሉ ግብርን ንሕቡእ ነገርን ዘበለ ሰናይ ኮነስ ወይስ እኩይ ናብ ፍርዲ ከምጾ ኢሉ ኣብ መክብብ 12 ካብ 13 14 ቅዱሳን እግዚአብሔር ብውሽጤና ይኹን ኣብ ደገ ይኹን ኩሉ ንገብሮ ነገር እግዚአብሔር ይርአዮ ኣብ ቅድሚ እግዚአብሔር ከም ዘለና ክንፈልጥ ኣለና አሜን ጠቢብ ሰለሞን እንታይ እዩ ኣብዚ ከመሓላልፈና ደሊ ዘሎ ኣብ ኩሉ ዘመንና ንኣምላኽ ከም ኣምላኽነቱ ክንፈርሖን ነቲ ትእዛዛቱን ክንሕልዎን ከምኡ ምስ ዘይንገብር ኣምላኽና ንኹሉ ብሕቡእ ኾነ ብግሁድ እንገብሮ ነገራት ናብ ፍርዲ ከም ዘምጾ ይዝነግረና ዘሎ
ስለዚህ ኣብ ቅድሚ ጎይታ ንመላለስ ቅዱሳን ኣብ ስራሕና ይኹን ኣብ መዓልታዊ ናብራና ኣብ ካሜራ እግዚአብሔር ከም ዘሎና እንዳፈለጥና ንጎይታ ባህ ዘብል ህይወት ንንበር ቅዱሳን ሓደ ሚስጥር ክነግረኩም ሎም እዚ ሰሙን እዚ እግዚአብሔር ኣብ ልበይ ዘቀመጦ ነገር ክነግረኩም ቅዱሳን አንቶይ እግዚአብሔር ኩሉም ዝኽእል ትፈልጡ ዲኹም ኢለ ብዛዕባ ፍልጠት ሓቲተኩም سمعوا حدا ነገር ኣብ ውሽጥኹም እዚያ ጽቡቅ ገርኩም ስምዑና ቅዱሳን ሓደ ፍልጠት ኣብ ውሽጥኹም መስዓተወ ስምዑን ቅዱሳነይ ሓደ ፍልጠት ኣብ ውሽጥና መስዓተወ ነቲ ዝፈለጥናዮ ነገር ክንእዘዞን ክንገብሮን ግዴታ ኣለብና አሜን ዶ ቅዱሳነይ ሓንሳብ እግዚአብሔር ሓደ ነገር እንድሕር ኣፍሊጡካ ሓደ ፍልጠት ኣብ ውሽጥኻ እንድሕር ኣትዩ ነቲ ዝፈለጥካይ ነገር ክትእዘዞ ይጽበይካዩ ምዘይት እዘዞ ነቲ ዝፈለጥካይ ፍልጠት ጎሲኻ ምስትኸይድ ከምዚ ናይ ድፍረት ሓይጣት ይዝቁጸር ቅዱሳኔ ሎም ኸኽብደልኩም እዚ ወንጌልና እና ፈለጥካ እና በሉኻ ትጋገ እንድሕር ኣለኻ ድፍረት ይባሃል እዚ ስለዚህ በትዝፈለጥናዮ ፍልጠት መጠነት ዝፈለጥናዮ ፍልጠት ክነብር እግዚአብሔር ይደለናሎ ኣብ ዘመን እዚ ቅዱሳኔ ስለምንታይ ኣብ ቤተ ክርስቲያን ዕቤት የለን ስለምንታይ ኣብ ህይወትና ኣብ ግል ህይወትና ዕቤት የለን ድሕር ኢልና ነቲ ዝፈለጥናዮ ፍልጠት ስለዘይን ነብረሉ ጎይታ ሎ ምኽረዳአና አሜን ኢየሱስ ክርስቶስ ጎይታይ ኤልዛቤት መካን ነበረት ውሉድም አይነበሮምን ክልቲኦም ድማ አለቶም ዘሐለፉ አረገውት ነበሩ ኮነ ድማ በተራወገኑ ኣብ ቅድመ አምላክ ግብር ክህንነት ገብር ኮሎ ከም ልማድ ካህናት ናብ ቤተ መቅደስ አምላክ አትዩ እጣን ከአጥን ብዕጭ በጽሖ ይብለና መጽሐፍ ቅዱስ ኣብ ቁጥር 7 በጽሕ ኮለና ሓደ ዘገርም ነገር ኢና ንንብብ እዞም ዝተመስከረሎም አገልገልቲ አምላክ እዞም ብሁሉ ትእዛዛት እግዚአብሔርን ሕጋጋቱን بزي قلت زملالسو سبات ولد አይነበሮምን ንሱ ጥራይ ዘይኮነስ እቲ ውላድ ክረኽቡሉ ዝኽእሉ እድመ ወይ ዘመኑን ሓሊፍዎም ይቅዱሳኔ እንታይ ብለና ኤልዛቤት መኻን ነበረቶም ውሉድ አይነበሮምን ክልቲኦም ድማ አለቶም ዘሐለፈ አረገውት ነበሩ ይብለና እዚ ከምዚ ተስፋ ቁርጽ ዝተዛረበ ቃል ይመስል ምሽ እዚ ቃል ዝኽተም ብቦ ኸለኹምሲ ከምዚ በቃ ወይ ገለዘብል ቃል ይቅዱሳኔ ምንም ዋው ዘብል ቃል አይኮነን እዞም ሰባት ዘመኖም ንጎይታ በመግልጋል ዝወዱ ሰባት እዮም እድሜኦም ናተላገጹ ዘይኮነስ ንጎይታ ኣብቲ ዘአመኖም ነገራት እሙናት ኮይኖም ዘገልግሉ ሰባት እዮም ክልቲኦም ካህናት እዮም ክልቲኦም ጻድቃን እዮም ንሱ ጥራይ ዘይኮነስ ብሁሉ ትእዛዛትን ትእዛዝ እግዚአብሔርን ሕጋጋቱን በዘይ ጉድለት ዝመላለሱ ሰባት እዮም ነይሮም እዞም ኣብ ቅድመ እግዚአብሔር በዘይ ጉድለት ዝመላለሱ ናይ እግዚአብሔር ሰባት ግን ውላድ አይነበሮምን ይብለና እዞም ኣብ ቅድመ እግዚአብሔር ዘገልግሉ ቅዱሳን እሞኻን እግዚአብሔር ዝፈርሑ ትእዛዝ እግዚአብሔርን ሕጋጋቱን በዘይ ጉድለት ዝፍጽሙ ሰባት ውላድ አይነበሮምን ውላድ እንዳደለዩ ውላድ ዝህብ አምላክ እናገልገሉ እትዝደለይዎ ከይረኸቡ ሙሉ ዘመኖም ንጎይታ ምግልጋል ጠጣው ከይበሉ ክሳብ ቁጥር 7 ንበጽሕ ጸኒሖም ቅዱሳኔ ክሳብ ክንደይ ከቢድ ቅዱሳን ኤልሻዳይ እናበልናዮ ኩሉ ዝኽእልዩ እናበልናዮ ኣብ ህይወትና ግን ክሳብ እግዚአብሔር ዘይተኻአሎ ዝመስል ነገራት ክህሉ ኾሎ ከቢድ አብልዳት ኤልሻዳይ ትብሉ አምላካ ይብሉኻ እንተ አይነት መልስ ትቦም ቅዱሳን አነስ እንተ አይነት መርገም ሐሊኒ ኻትብ ንረብስኻ ክትረግም ይሃት ነበር ኤልሻዳይ ዝኾነ አምላክና አምለካሲ ስለምንታይ ዳ ህይወትካ ከምዝሎ ስለምንታይ ዳ ይብሉኻ ቅዱሳን ከምዝ ናይ በዓል ዘካርያስ ኩሉ ስርዓታት እግዚአብሔር ዝፍጽሙ በደል እኳ ዘይተረኽቦም ببدلهم كايتبل فتصومان كم زنبورو مصحف قدوس ينغرنا زكارياسن نفسنا ما بهيو زكارياسن ኤልሳቤጥ እንእትዋ ቅዱሳን ነቲ ኤልሻዳይ አምላክና አምለኹ ብዛዕባት ሁሉ ዝኽእል አምላክና ሰበኹ
ኣብ ህይወቶም ግን ጎይታ ክሳዕ ዘይተኻኣሎ ዝመስል ምስ ዘይተመለሰ ሕቶኦም ዘመኖም ሙሉእ ንጎይታ ኣገልግሎሞ ኣነ ንስኻትኩም ሲ ከምዚ ዓይነት ሕቶ ዘይተመለሰልና ሕቶ ተዝህልወና ሲ ክንድዚ ዘመን መገልገልና የዶ ቅዱሳን ብዙሓት ሰባት ኣማራጺ ዝደልይኮ እግዚአብሔር ምስ ደንጎዮም እዩ ተጸብዮም እቲ ዝሃቡ ናቶም ጊዜ ምስተወደአ በቃ ክሳዕ ክንድዚ ተጸበይካ ካብ ሕጅኒኖ ኣይጸበይካን ኢሎም ካል ኣማራጺታት ይወስዱሞ ብዙሕ ዋጋታት ክኸፍሉ ከለዉ ንርኢ ማለት ዘካርያስን ኤልሳቤጥን ኣብ ቅድሚ እግዚአብሔር ብቕንዕና ዝመላለሱ ሰባት እዮም ኣብ ባህል እስራኤል ግን ውሉድ ዘይምህላው ከም ኣብ ጸገም ዝረአይ ነገር ስለዝኾነ በዓል ዘካርያት በብዙሕ ሽግራት ሓሊፎም ኣለው ኢለ ይሓስብ ከም ኣነ ምክንያቱም ደቂ ሰባት ጉድለት ክንርኢ ኮለና ተቀዳዲምና ምስ ሓጢያት ገለ ናይ ምትሓዝ ኣመል ስለዘሎና ማለት እዩ ተሰማምዑ ቅዱሳኔ ገለ ነገር እንደህር ኣብ ኣነ ናይ ኢየሱስ ርኢኹም ገለ ተዘይገብርሲ ከምዚ ኣይምኾነን ናይ ምባል ባህርያት ኣለና ولا تذكروا اندحر كوينكم نيوب هاونا اندحر وسيدنا يوسي انت نغزابير عيبدلكون انا بقى قنع سبي كسحجي خمولكا تنبر لها كوملكا خاتكات عنا لها جلس تزي تغبر جلس انت زي تبدلسي እግዚአብሔር ከምዝ ገይሩ አይማጽዓካን ኢሎም ናይ ፍርድ ቃል ዝደርበይሉ ሰለስተ ዕሩፍቱ ትዝክሩ ዶ ቅዱሳኔ عبرئس تزلكا شجر وسخول كام سبات قدوساني عبرئس زلكا سخمي وسخول كام سبات وشتخا زي فولتو وشتخا زي فولتو مننتكا زي لاليو كمز تزي كون نيروسي كمز اي مخونن إيلوم قولتات بقى كريو بقى بزعبا قولت كوريزو وعلو سايسعنم قدوسان بعد زكارياسي بعد زكارياسي بخميز عمسل شجر كم زحلفو هنري إلى نزز نغركم زلهم زكارياس إن إليسابيت إن دليت علوهم قدوسان جن دليتهم زي تفتح أملهم سباتهم نيرو ولا قاد دليتاتهم تزير خابو نقولت جنا كم مجل قال بخورون كبر نقولت هايخون آمين كلا أمارات إتاتون أي وصلون كابزلهم معلتخن وصلوا زلنا انتهي قدوساني نجزابير حديقها مصباي زبل نجر كن وصل لنا نجزابير كن أمنو خن كلا لنا نجزابير أب كل نجرنا خن أمنون كن أمنون علينا يسوع كريستوس قويت آمين بعد زكارياس زمانه ملو كسا أتي قول دول زخلو جزيات كساب زودا بحنساب تانيهم بحنساب نجزابير بمجلجال نأجلجلوت زمانهم كأسئلهم كم مجلجال كاي بخورو እግዚአብሔር እዝሁሉ እናገልገልኩ ኻሲ ስለምንታይ ኻናቴ ነገር አደንጊ ኻዮ ለሚናካ አቢኻና በቃ እጂ በቃ አኺሉና ካብ ሕጅና አይነገልግለካን ኢሎም አይቦኸር ካለ አማራጺታቱን አይወሰዱን ስለዚህ ቅዱሳን ከምቲ ንዘካርያስን ኤልዛቤጥን ዝበጽሖም ከምቲ ንዘካርያስ ዝዘከሮ ንኤልዛቤጥ ማሕፀና ዝኸፈታ ነገራትና እግዚአብሔር ከም ዝዝክረናን እግዚአብሔር نتستعصو نغراتنا كم زخفتو اميننا بحدات نغزابير نتصبيو امين كسام ملأخ እግዚአብሔር መጽኡ ንዘካርያ ዘበስሮ በዓል ዘካርያ ዘመኑ ሙሉ ነትዝበሃጉዎ ዝደለይዎ ኸይረኸቡ ንግዚአብሔር ብምግልጋል የመሐሊፎም አንቶ ኢዮብ አንታይ በነሩሲ መንፈሳዊ ብስጋ ዘይምስኻሲ مس منفساوي هيوتنا زراخب نجر يبولون يبلنا نيرو كر بسقى الرأي كله أزوم سبات استساخا اللهم سبات أي مسلونة جن بجزابير استمسكر اللهم سباتهم قدسان سبات كريوم كله جن قرلهم يمزري سبات كريوم كله كهانات تباهلهم نجزابير عقل تباهلهم كم يجيرهم بزي ولادي نبرلو أبناء زكارياس أوان قدسان أبتي زكارياس زغلغلو زنبر زمن شعو قدساني كهانات اندحر سبيتهم زي تولد كوينا قال سبيتي يمزو قلطيفهم زقيرو قدساني مستا زي تولد سبيتي اي صنحنه زكارياس كن كسام موداتا
ክሳብ መወዳእታ ምስ ኤልሳቤጥ ክጸንዕ ወሲኑ ቅዱሳኔ ኢየሱስ ክርስቶስ ጎይታ እቲ ምጽንዑ ድማ ታሪክ ከም ዝግልብጥ ገይርዎ እግዚአብሔር ይመስገን አሜን አብቅድም እግዚአብሔር ሙሉ እድሜውን በቅድስና እግዚአብሔር በመፍራህ ንዕኡ በመخبار ሕጋጋቱን ትእዛዛቱን በመህላዮም ዘመኖም አሕሊፎሞ ከምታ አብላ ዓሊ ክብሎ ጸናሕኩ ውላድ ዘይምርካ ብናይ አይሁድ ባህሊ ከመርገም ይወረግ ዝሕሰብ በዓል ዘካርያስ ነዚ ሁሉ ጼሮም በዚ ነገር ካይተዳህሉ ክሳ እታ በቃ ድሕር ሕጂ ክወልዱ አይክእሉንም ዝባሃሉ ደረጃ በጽሖም ልክናቶም ዘመን ምስተወደአ ግን ናይ እግዚአብሔር ጊዜ ጀሚሩ አሜን ልክናቶም ጊዜ ሁዳእ ሆሎ ናይ እግዚአብሔር ጊዜ ጀሚሩ እግዚአብሔር ይመስገን አባኻ ሁዳእ ሆሎ ሽዑ እግዚአብሔር ይጅምር አሜን ንስኻ ተወዲኢካ ማለት እግዚአብሔር ተወዲኢዎ ማለት አይኮነን ንስኻ ተወዲኢኪ ማለት እግዚአብሔር ተወዲኢዎ ማለት አይኮነን ኮነ ድማ በተራ ወገኑ አብ ቅድም አምላክ ግብር ክህነት ገብር ኮሎ ከም ልማድ ካህናት ናብ ቤተ መቅደስ አምላክ አትዩ ጣን ከዕጥን በእጫ በጽሕብለና ዘካርያስ ናይ ክህነት አገልግሎቱ አብ ምግባር ኮሎ ከም እንደገና ናብ ቤተ መቅደስ አምላክ አትዩ ጣን ከዓጥን በእጫ በጽሕብለና እዛ አጋጣሚ ይኮነን እግዚአብሔር ዝገበሮ ስራሕ እግዚአብሔር አሜን ካብቶም ብዙሃት ግብር ክህነት ዝገብሩ አብ ክንደ ጊዜ ሓንሳብ ዝበጽሐካ እጫ ስቂሉን ዘካርያስ አይበጽሖን ይቅዱሳኔ እዚ ዘካርያስ በጽሕዎ ዘሎ እጫ አሙሉ ናይ አገልግሎት ዘመንካ ሓንሳብ ወይ ድማ ክልተ ጊዜ ዝበጽሐካ እጫ እዚ ናይ እግዚአብሔር ስራሕ ምዃኑ ይዘርኤና ቅዱሳኔ እጫ ብሉኪዳን ቀንዲ ፍቃድ አምላክ ምዃኑ ዝፈልጠሉ ሓባሪኦም ይቅዱሳኔ አብ ሐዲሽ ኪዳን ቅድም መንፈስ ቅዱስ ሙራዱ አብ ግብረ ሐዋርያት ምዕራፍ 1 ካብ 26 ነቲ አብ ክንዲ ይሁዳ አስቆርታዊ ዝትካ ንምፍላይ ከም ዝተጠቀመሉ ንሪኢና ብዕጫ ክብለና ሆሎ ምስኡ ክንፈልጦ ዘለና ነገር እንታዩ እቲ ዕጫ ፍቃድ አምላክ መፍለጢ ከም ዝኾነ ክንፈልጥ ይግባአና ስለዚህ ዘካርያስ ናብቲ ቅድስቲ ከአቱ ፍቃድ አምላክ ናብቲ ቅድስቲ ከአቱ ፍቃድ አምላክ እዩ ነይሩ ምክንያቱም ናይ ግዚኡ ዝኸውን መልእክቲ ምስኡ ድማ ናይ ዘመናት መልሲ ጸሎት ዝምለሰሉ ሰዓት ስለዝኾነ እግዚአብሔር ካብቶም ምስኡ ዘገልግሉ ዝነበረ ፈልዩ ንበይኑ ክራኸቦ ሆሎ ንርኢ ማለት እዩ ክብርን ጎይታ ይኹን አሜን ኣብ መጽሐፍ ቅዱስና ከድኩም ከተንብዎ ትኽእሉ ኢኹም ኣብ ዘለዋውያን 16 8 እግዚአብሔር ነቲ ክልተ ዲበላ መፍለይ ናይ እግዚአብሔርን ናአዛኤልን ዝኸውን መፍለይሉ እጫኸው ድቁሉ ከምዝ አዘዞን ሙሴ ንሪኢና ኢያሱ ኣብ ምዕራፍ 14 ክልተ ርስት ከመቅሎም ኮሎ ከሙ ገይሩ እጫሲ ቀንዲ ፍቃድ እግዚአብሔር ዘላሊሉ መሳሪሕ ከም ዝነበረ ኣብ ዝተፈላልየ ናይ መጽሐፍ ቅዱስ ክፍሊ ተጻሒፉ ንረኽቦ ኢና አንቶይ አወትሚውን ምሳሌ 16 13 ይመስለኒ ከሙ አንቢባትና ኔራ ማለት እዩ መኒ ዮናስ ምስኮብለለውን ጫው ዲቆም ናብ ዮናስ ከም ዝበጽሐ ኢና ንሪ ስለዚህ እግዚአብሔር ፍቃዱ ስለዝነበረ ኣብ ክንደይ ጊዜ ሓንሳ ወይውን ክልተ ሰዓት ዝበጽሐ ጫ ናብ ዘካርያስ በጽሑ ማለት እዩ ብዛዕባ ምዕጣን ኣብ ዘጻዓት 25 ኣብ ዘጻዓት 37 ኣብ ዘጻዓት 31 11 ኣብ ዘጻዓት 30 ካብ 34 ክሳብ 38 ንረኽቦ ኢና ብሰፊሑ ኣብ ገዛና ክነጽንዖ ንኽእልና ዘካርያስ ነቲ ብእግዚአብሔር ዝተኣዘዘ ስርዓት ንምፍጻም ይምባር ናብቲ ቅድስት ኣትዩ ማለት እዩ ናብቲ ቅድስት ኣትዩ ነቲ እግዚአብሔር ኣብ መዓልቲ ክልተ ጊዜ ክገብሮ ማለት ንጎም ምሸትን ክገብሮ ዝኣዘዞም ስርዓት ንምፍጻም ኣብ ምፍጻም ኮሎ እዩ መልአክ እግዚአብሔር ብወገን የማን መሰዊ ዕጣን ዝተገልጸ ማለት እዩ ክብርን ጎይታ ይኹን ካብ 10 ክሳብ 23 በቲ ጊዜ ዕጣን ከኣ ኩሉ ብዙሕ ህዝቢ ቦጻይ ኮይኑ ይጽሊ ነበረ በቲ ወገን የማን መሰዊ ዕጣን ድማ መልአክ እግዚአብሔር ደው ኢሉ ተራእዮ ዘካርያስ ሪኢዎ ሰንበደ ፍርሃቱን ወደቆ እቲ መልአክ ድማ ብሎ ዘካርያስ ጸሎትካ ተሰሚዕልካ ኣለሞ ኣይትፍራህ ሰበይትካ ኤልዛቤጥ ወድኽ ትወልደልካ እያ
سمون يوحنس كسميها نسو حاجوس انت لان خون الكايو بلدتوها نسخاتكم تراي زيكمكم بزحات كحجوس يوم اب قدم እግዚአብሔር አብ ይخوني مو ወይንን ዘስክርን መስተንከቶ አይክሰትን ገናብ ከርስ አዲ ሆሎ መንፈስ ቅዱስ ከመልኦዩ ንብዙሓት ካብ ደቅ እስራኤልና በእግዚአብሔር አምላኹም ከመልሶሚ ንሱ ብቁዕ ህዝብን እግዚአብሔር ከዳሉ ልብቦታት ናብ ውሉድ ንዘይእዛድ ድማ ናብ ጥበብ ጻድቃን ከመልስ በመንፈስ ኤልያስን በኃይሉን ቀቅድሚው ኸይዲ ዘካርያስ ካነት መልአኽ አና አሪጌ ሰበይቴኻ እለታ ሐሊፊ ሞ نزل من تايك فولت بلا اتملأ مليسو بلو أنا بكر ما أملاح زقوم جبريل كزاربة كان زد ما هو بسركاني نباها تلاقو إنها نتب جيزيوز في أم زرباي سلزي أمنكا كساب تا زانجر زخون لا معلتي عباس كتكون مزرابون كسأنيها اتومو كباس كأن زكاراسي بينورو تي عبيت مقدس مدن قياس تنكرو مسوس أدم مخزاربو ماي كألن شعو مقدس رأي كم زرعي فليتو نسود ما بيدو عمل كتوم عباس كوينوني نبر نبرة كونه دماغ أنا مقل قالوا مسبت إحنا بيتو خدا بتعمي دزب الكفليوزي أتان أم مصحف قدوس هاني أتان أم مصحف قدوس نايت صلوت ملكتي آمين أتان انتهي زي ملكت اندحر لكم نايت صلوت ملكتي أب قطر عسرت تايب بت جزيت عن كأ كل حزبي بوت أي كوني يصلي نبرة بلنا أتأتان نفس ما يكديب كله صلوت قدوس عندما مسؤول عن بجزابير يديب مالتي خبرنا قوي تاخون عند حر دليهم أبرائي حموشت قطر شمونت كنا نببن خلينا أنت يبلا أبرائي حموشت شمونت نتمت أحب مسوسدو خاء توم 4 ساعات توم إسران 4 شماغليتاتن نفس وكفو مسنقون أتعنن زملون صوا ورقن حيزوم إزدمات ألوت توم قدوسانيو أب كلمة جنشل تدفع بلنا آمين إزدمات ألوت توم قدوساني بل سلازي ألوت مسأتان متحاز كم زلوا يزارعنا مالتي أب جزء أتان زأتان اللو جزء أب جزء ألوتيم بار ملأخ እግዚአብሔር ተገሊጹ أب جزء ألوتيو ملسو زحازة ملأخ እግዚአብሔር ተገልጽ آمين حد نجر أبزغ تستبلو زلكم قدساني نقويتا እናገልገል ካዩ መልስ ዝመጽ آمين أب قدم قويتا እናጸለኻ ሆለኻ ካዩ መልስ ዝመጽ آمين ገጽ እግዚአብሔር እናደለኻ ካዩ መልስ ዝመጽ أب جزء ألوتيو መልስ زحازة ملأخ እግዚአብሔር ملأخ እግዚአብሔር ዝተገልጸ ስለዚህ አጆና كل ساعة نتجح نجزابير نتصلوتنا مجوحة في يبلون كل تصلوتنا جزء حليو كم فؤادهم للصوي تصفين قرط نجارات كدنجي خلو عين سامبد بفلاي بقدسنا نجزابير قلت وندلي سبات እግዚአብሔር نقول ببجي تصبوك جبروي حنتس عين التحلل نزي أنا كابز هو زكارياس زمهار زلخو مالتي انت قبلنا بتي وجن يمان مسوي اتعند ما ملأخ እግዚአብሔር دولو ترايو زكارياس كاريو سنبده فرحاتون ودقو تملأخ دما زكارياس ጸሎት ካተሰሚ الكايمو اي تفرح سبيت خال سابت ودخت ولدلك سمون يوحنس سميو خايلو انت قبلنا بت وجن يمان مسوي اتعان كبلنا خلو مبزحتنا مثل نايت مسوي ويون كمي كم زمسلن كمي كم زخون سلازين فلتو بزح كيردعنا يخلي سلازي بزعبا زصبق سئل خلونا نابزت ساعات 30 كاب قطر حد 10 زلو خينا احنا نببالنا نزن تقصات بعضهم كيدكم كتنببو اي زنغركم زلهو كم زنببكو اتي ناي اتان مسوي ابتي قدستي زبحال تقاتي نقدست قدسانن نقدست قدسان زفلي مغارجا يزركب زي ناي اتان مسوي زبحال مالتي بزعبا زي صبق سئل خلوكم እንደገና ብፁዕ አምላክ ሰደደና ቴምፕል ዲዛይን ወይ ድማ ጸሎት ቤተ መቅደስ ይሉ ሰደደና ፒክቸር ተሪኹሞ እቲ ናይ እጣን መሰውዒ አበይ ከም ዘሎ የሪኤና ይትስእሊ ማለት እዩ ስለዚህ ናብቲ ቀንዲ መጽናዕትና እንመለስ ኮለና ዘካርያስ ነቲ መልአክ ምስራአዮ ዘይተጸበዮ ግዲ ኮይኑ ሰንበደ ፍርሓቱን ወደቆ ይብለና
ኣብ መጽሓፍ ቅዱስና መልአኽ ርኢኻ ምፍራሕ ወይ ምስምባድ ባህርያዊ እቶም መላእክት እውን ነዚ ስለ ዝፈልጡ እቲ ቀዳማይ ዘውጽዎ ድምጺ ኣይትፍራሕ እዩ ቅዱሳኔ ምክንያቱ ባህርያዊ ክፈርሑ ባህርያዊ ኣብዚ ናይ ትግርኛና ጸሎትካ ተሰሚዕልካሞ ኣይትፍራሕ እዩ ዝበሎ ኣብቲ ናይ እንግሊዝኛ ድማ እንታይ ኢሉ ዝጅምር መሲልኩም ኣይትፍራሕ ዝብል ቃል ምስ ቀደመ እዩ ጸሎቱ ከም ዝተሰምዐ ዝነግሮ በዚ ኾነ በቲ ዋና እንታይ እዩ ዘካርያስ ናይ ጸሎቱ መልሱ ምምጹ እዩ እትን ዘመናት ተጸቢዩ ዝረኽቦ ውላድ ድማ ተራኸም ዘይኸውን ተነጊሮ ክብሩን ጎይታ ይኹን አሜን እቲ ንዘመናት ተጸቢዩ ዝውለድ ቆልዓ ተራኸም ዘይኮነ እዩ ተነጊሮ ብናይ እግዚአብሔር መልአክ ባር እቲ መልአክ እግዚአብሔር ፍርሃት ናይ ዘካርያስ ምስ ቀንጠጦ ምኽንያት መምጽኡ ክገብር ኮሎ ኢና ንሪ ጸሎትካ ተሰሚዕሎ እቲ ዝረሳዕኻዮ ጸሎት ጸሊኻ በቃ ፍቃድ አምላኽ ኣይኮነን ኢልካ ዝሓደካዮ ጸሎትካ ሎሚቲ ተምልኾ ዘለኻ አምላኽ ክምልሰልካ ፈቲሎ መልስ ጸሎትካ ክትቀበል ሕጂ ጊዜ ኢልዎ እግዚአብሔር ሽሙ ይባረክ አሜን እታ ዘመና ሙሉ መካን ዝነበረት መካን ብምዃና ድማ ከም ዝተረግመት ነቀፌታ ከም ዘለዋ ዘመና ሙሉ ተሐስብ ዝነበረት ኤልዛቤት ወዲ ካባኻ ክትወልደልካያ ስሙን ዮሐንስ ክትሰሚዮ ይኻይሉ ዘይተጸበየው ብስራት አስሚዕዎ አነ እንታይ ደስ ይልኒ መሲልኩም ሕጂ ኻና አንበብኩ ኸለኹሲ ወዲ ክትወልድ ኢኻ ተዝብሎ ነይሩ ካብ ኤልዛቤት ተዘይብሎ ነይሩሲ ዘካርያስ ወንደር ምገበረ ኢልኩም ኣይተሐስቡን ካብ መን ከም ዝወልድ ተዘይነግሮሲ ካብ መን ይዝወልድ ሰበይተሲ አሪጋ መንዳ ትኸውን ከምዛ ናይ አጋርዶ ትኸውን ካብ ጎረባብትና ሓንቲ ዲያ ትኸውን ኢሉሲ በቃ ወንደር ምገበረ ነይሩ መልአኹ ግን ታይልዎ ስፔሲፊክሊ ሰበይትኻ ኤልዛቤት ወዲ ክትወልደልካ ኢሉ እግዚአብሔር ይመስገን መታን ከይጋገይ ካበይ ከም ዝውለድ በኢየሱስ ክርስቶስ ጌታዬ ኤልዛቤት እታ መካን ዝተባሃለት እታ አሪጋ ዝተባሃለት ሕጂስ ወዲ ክትወልድ ኣይትኽእልን ያ ዝተባሃለት ዘመና ዝሓለፈ አረጊት ዝተባሃለ ሰበይቲ ካብ ክትወልድ ይኻይሉ አሜን ንሱ ጥራይ ዘይኮነስ እዚ ንስኻ እትወልዶ ቆልዓ ንኣኻ ሓጎስን ተድላን ክኾነልካይ ብዙሓት ድማ ብሙላዱ ኣዝዮም ክሕጎሱ ኢሎም እግዚአብሔር ይመስገን አሜን እዚ ሕጂ ንስኻ እትወልዶ ብላቴና ኣብ ቅድሚ እግዚአብሔር ኣብ ይኸውን እሞ ወይንን ዘስክርን መስተን ከኣከቶ ኣይክሰትይኑ ገና ኣብ ከርስዲኡ ኾሎ መንፈስ ቅዱስ ክመልኦ እዩ አሜን እንደገና ዝብላቴና ንብዙሓት ካብ ደቅ እስራኤል ናብ እግዚአብሔር አምላኾም ክመልሶም ንሱ ብቆ ሕዝብ እግዚአብሔር ከዳሉ ልቢ አቦታትና ውሉድ ንዘይእዙዛት ድማ ናብ ጥበብ ጻድቃን ክመልስ እዩ በመንፈስ ኤልያስን በኃይሉን ከቅድሚው ከኻይዲው ኢሉ ነዚ ዝመስል ብስራት ንዘካርያስ ነጊርዎ ዘካርያስ ግን ነቲ ዝሰምዖ ነገር ካብ አእምሮኡ ንላዕሊ ስለዝኾነ ከቕበሎ ይከኣልን ኣብ ክንዲ አሜን ከምቲ ዝበልካዮ ይኹነለይ እዚ እንዲዩ ጸሎተይ ነይሩ ምባል ኩነታቱ ክርኢ ጀሚሩ ንሱ አረጊት ሰበይቱን ከምኡ መዓልታ ዝሓለፈት አረጊት ምዃና ምስ ሓሰበ ነቲ ካብ እግዚአብሔር ዝመጸ ዝኸውን ቃል ከቕበሎ ኣይከኣለን አይኖ ዘካርያስካ ነቲ መልአኽ አነ አሪጌ ሰበይተይካ እለታ ሓሊፉ ይሞ ነዚ ብምንታይ ፈልጤ ቅዱሳን ሕጂ ዘካርያስ ብዛዕባቲ ዝሰምዖ ቃል ዘይኮነ ዘሰላስል ዘሎ ወይ ድማ ነቲ መልአኽ ዝተዛረቦ ወይ ድማ መን ከም ተዛረቦ ዘይኮነስ ሪኡ ኩነታቱ ሪኡ ቅዱሳኔ ኣብዚ ኣኽተ ሓልፎ አይብልኩን ዘካርያስ እንታይ ኢሉ ዘካርያስካ ነቲ መልአኽ አነ አሪጌ ሰበይተይካ እለታ ሓሊፉ እዩ ሕጂ በቃ እዚ ትብሎ ዘለኻ ነገር ኢምፖሲብል እዩ ዘይከውን ነገር እዩ ከኸውን ኣይክእልን እዩ ዘመንና ሙሉ ፈቲና ኣይኮነናን እኮ
نحنا إليسابيت كم مخان تقبلنا يا عن النسان بك أدحانينا نابرانا نقتل زلنا سباتنا هجسي إذا تبلي نزلها إذا وزخولو زبسر كانسي كم زخوون بمنتهي فولت بلو تمال أكا مليسو بلو أنا بكر ما أملاح زقوم جبريلك زاربك كان إذا ما كبسر كاني نباها تلأخو إنه نتي بجيزي وزفت أمزر بايس لزي أمن كاكسب تا زانجر زي أزخون لا معلت أباس كتكون مزرابون كتسأني هايلوا كابزن نمهارو حدا أبت مرتي انتايو نحنا النبلون قويتها زبلون كم زي الراخبن اكزابير كزارب كله مسانا زي الراخبو وي اكزابير كونتاتنا ريو كم زي زاربنانيو كابز خفلي تماهيرنا يخن كيد زلنا اكزابير نتخ قبرو زمدبو فتصم مخرويو نزكاراس بملا أخو غيرو زفلت اونيرو already ازي ودو مخرينا اكزابيريو اكزابير already كقبرو بقى زخونه ነገር ይዝነግሮ ዘሎ ነቲ ካብ ኣፍት መልአኽ እግዚአብሔር ዝወፀ ቃላት ሓደ በሓደ እንተሪእናዮ ውዱእ ዝኾነ ነገር ይቆድሳኔ ከምዝ ተገርካ ከምዝ ኸውን እዩ ዝዓይነቱ ዘረባ ዘይኮነስ ንዘካርያስ ተነጊርዎ በቃ ዝኸውን ኩን ነገር በቃ ዝተወሰነ ነገር ይቆድሳኔ ቁሩብ መልሲልና قطر 16 ترينا ازخبلو صنحو ነገር ክበረሓልና ይቆዱሳኔ ንሱ ሓጎስን ተድላን ክኮነ ልካዩ ሕጂ እዝን ተገበርካ ዝብል ቃል ኣብዚነ ኣይነንብብና ከምዝ ተገርካ ዝብል ቃል ኣይነንብብና ብልደቱኻ ብዙሓት ክሕጎስ እዮም ኣብ ቅድሚ እግዚአብሔር ኣብ ይኸውን ሞ ወይን ዘስክርን መስተን ከኣኸቱ ኣይክሰቲንዩ ገና ኣብ ከርስዲኡ ኾሎ መንፈስ ቅዱስ ክመልኦዩ نبزوحات كاب دك إسرائيلنا بإخبار أملاكهم كمالسومي نسو بقو حزبي نإخبار كدالو لبا أبوتاتنا ولد نزي إزاد دمانات بتسعد كمالسي بمنفس إلياسن بحيلون أكادمي خيديو إلو بقى ودو زخونه نإخبار حساب إزنقرز الله أبزن زنبب كلكم قالات جدا زكارياس منم يلن قدسان أستبيلكم دو قدسان جدا زكارياس منم يلن እግዚአብሔር ነቲኽ ጎብሮዝ ወሰኑ ይዘፍልጦ ዘሎ ግደ ዘካርያስ ነቲ ካብ አፍ እግዚአብሔር ዝመጻ ቃል አሜን ይኹነለይ ምባል ጥራይ ነይሩ ነዚ ብዘይ ምግባሩ ኸአ ንትሽዓተ ወርሕ ተቐጽዑ ማለት ናይ መብዛሕቴና ህይወት ንህይወት ዘካርያስ ይዝመስል ንጽሊ እግዚአብሔር ድማ መልስ ጸሎትና ክነግረና ኾሎ ተመሊስና ናብ كميلو زخون زبل نجرنا عتو سلامنتاي دا نصلي ندحري اغزابير كغبرو كم زخل زينا امن كوينا قدساني ندحر بزعبه حد نجر تصلينا ماشي كنصلي كلنا كاب عقمنا انلعلي نزخونو نجراتنا نصلي ايكون اند قدساني ندحر اب اغزابير تامينا تصلينا لنا ملسخ مصانا كولو سلامنتاينا عندنا أبترترنا عتو كم يلو يخون زي إلنا أبزي يخون حتوتاتنا عتو سلمتي مثلكم زكارياس تقطع قدساني زكارياس نا إخبار أجلجالي لواوي تاريخ بعلى أبراهام كونه تاريخ قدمي زنبورو نا إخبار سبات يفلتي نسو تراي زي كونس نسون ماننت إخبار زفلت سبي سلازي إلشادايو نابل سليون سلكالوتن دات اللي مرسو ጸሎቱ መጽኾሎ ንናይ እግዚአብሔር ኩሉ ኸዓልነት ኣብ ሕቶ ምልክት የእትይዎ ቅዱሳን ነዚ በኸመይ ይፈልጦ ኢሉ ከሓትት ኮሎ ብናይ ምጥርጣር መንፈስ ስለዝነበረ የተቆጽዑ ቅዱሳን አብርሃም ኮነ ማርያም ወዲ አብርሃም ኮነ ማርያም ሓቲቶም እዮም ማርያም ወዲ ኸይፈለጥኩ ዝኸመይዱ ይኸውን ኢላ ሓቲታ እቲ ምሕታታ ዘይኮነስ ጌጋ እቲ ንሓተሉ መንፈስ ወሳኒ ቅዱሳን ገብርኤል ቅድም ንዘካርያስ ምላሽ መሃቡ ማንነቱ ደጊሙ ብምግላጽ ስለምንታይ አባስ ከም ዝኸውን ነጊሩ ናብቲ ዝለኣኾ እግዚአብሔር ተመሊሱ ማለት እዩ እቲ መልአክ እንታይልዎ እቲ መልአካ መሊሱ በሎ ኣነ ቅድም አምላኽ ዝቀውም ገብርኤል መንነቱ ይነግሮሎ كزاربكان إزدما خبسركان نباخات تلاقو كاب إخبار تلاقيه زخون نجر إخبار زحسبو إخبار زمدبو نجر كفلت أكامس إنه ها
ነቲ በጊዜው ዝፍጸም ዘረባ እግዚአብሔር ቃል እግዚአብሔር ስለዚህ አመንካ ክሳብ እታ እዚ ነገር ዝነገርኩ እዚ ነገር እዚ ዝኾነላ ማዓልቲ አባስ ክትከውኒሃ ምዘራቡን ክስእኒሃ ኢሎ ቅዱሳኔ ኦሬዲ ከምታ አንቶይ ዝነገርኩም ዘለኹ መልአክ ገብርኤል ዝኸውንን ውዱን ሐሳብ እግዚአብሔርን ሒዙ ይመጽእ ናባሃ መምጽኤ ካብ አምላኽ ሰማዕኹ ክዛረበካ ነዛ ኣብ ብስራት ከበስረካኔ ንስኻ ግን ነቲ በአምላኽ ውዱእ ዝኾነ በጊዜው ዝፍጸም ዘረባይ ስለዚህ አመንካ ክሳዕዝ ዝነገርኩኻ ማለት ክሳዕዝ ኩለድዩ ዝበልኩኻ ብላቴና ክሳዕዝ ውለድ ንስኻ አባስ ክትከውኒኻ ምዝራቡን ክትስእኒኻ ምልክት እንዲኻ ሓቲትካ አባስ ምዃንካ ዘይምዝራብካን ከም ምልክት ከገልግለካ ይኽብሎ ኾለይና ንሪ ምልክት ሓቲትዩ ምልክቱ ድማ እንታይ ሂቦ መሲልኩም ንኽልተ ነገር የገልግል ቀዳማይ መቕጻዕቲ አባስ ኮይኑ እቲ አባስ ምዃኑ እንታይ ዘርኤና መሲልኩም እቲ ነገር እቲ ካብ እግዚአብሔር ዝተቆርጸ ምዃኑ ዘርኤና እግዚአብሔር ይመስገን አሜን ገብርኤል ማለት ስሙ ትርጉሙ ክነግረኩም ናይ እግዚአብሔር ሰብ አንቶ ተዛሪብኩም ሞኔርኩም ናይ እግዚአብሔር ኃያል ሰብ ወይ ድማ እግዚአብሔር ናተ ተዋጋኢ ማለት እዩ ናይ ሞዳታ ጥቅስና ካብ 21 ክሳብ 23 እቶም እኩባት ሰብ ከአን ዘካርያስ ይጽበይዎ ነበሩ እቲ ኣብ ቤተ መቅደስ ምድንጓዩ አስተንከሮም ምስ ወጸ ድማ ክዛረቦም አይካአለን ሽዑም ኣብ መቅደስ ራእይ ከም ዝራእየ ፈለጡ ንሱ ድማ ብኢዱ አመልከቶም አባስ ኮይኑን ይነብር ነበረ ኮነ ድማ ቅነ ምግልጋሉ ምስ ኣብጽሐ ናብ ቤቱ ኸደ በጣም ደስ ዝብል እቶም እኩባት ሰብ ሰምዑኒ ኦድሳን ናይ ሞዳታይ እቶም እኩባት ሰባት ንዘካርያስ ስለምንታዮም ዝጽበይዎ ስለምንታይ ዝጽበይዎ መሲልኩም ከም ባህሎም እቲ ካህን ካብ ምዕጣኑ ክወጽእ ኾሎ ነቲ ህዝቢ ይባርኽዎ ነቲ ህዝቢ ይባርኽዎም ቅዱሳኔ ንዘካርያስ ዝጽበይዎ ዝነበሩ ባርኮት ክቕበሉ እቲ ናይ አሮን በረኸት ዝብልዎ ኣብ ዘሁልቁ 6 ካብ 24 ክሳብ 26 ዘሎ ንዕኡ በረኸት ስለ ይጽበዩ ነይሮም እግዚአብሔር ድማ ንሙሴ ከምዚሉ ተዛረቦ ንአሮንን ንደቁን ከምዚልካ ተዛረቦም ንደቅ እስራኤል ከምዚልኩም ባርኽዎም እግዚአብሔር ይባርካን ይሃሎኻን እግዚአብሔር ገጹ ይብራሃልካ ጸጋኻ ይሃብካ እግዚአብሔር ገጹ ይምለሰልካ ሰላሙ ድማ ይሃብካ ከምዚ ገሮም ስመይ ኣብ ደቅ እስራኤል የንብሩ አነኻ ክባርኾሜ ዝብል ትእዛዝ ናይ እግዚአብሔር አሎ እና እዚ አሮኒክ ብሌሲንግ ይብሎ ናይ አሮን በረኸት ይብሎ ማለት እዩ ስለዚህ ሌዋውያን ከም ልምዲ ንእግዚአብሔር አገልግሎም ኣብዝወጽሉ ብፍላይ ኣብ ናይ ዕጣን ፕሮግራም አገልግሎም ኮጽ ኾለው እቲ ብዕጫ በጽሕዎ ከገልግል ዝጸነሐ ካህን ምስ ወጸ ድማ ነቲ ህዝቢ ነዚ ቃል እዚ ኣብ ልዕሊኦም ይዛረብ ማለት እዩ እግዚአብሔር ይመስገን እና ዘካርያስ ግን ነዚ ነገር ክገብር አይካአለን ዘካርያስ ግን በዓሉ ብዘምጾ ሰበብ ነቲ ክገብሮ ዝግባእ ክገብር አይካአለን ንሱ ጥራይ ዘይኮነስ ምስ ገብርኤል ክዛረብ ካብቲ ኾጻሉ ዝግባእ ሰዓት ደንጊዩ ወጽዩ እቶም ህዝቢ ድማ ምድንጓዩ እናስተንከሮም ኮሎ ነቲ ዝለመድዎ ነገር ክገብረሎም አይካአለን እቲ ህዝቢ ከዓ ብዘይ ምኽንያት ከም ዘይደንጎየ ፈሊጦም ከምቲ ገብርኤል ዝበሎ ከዓ አባስ ኮይኑ ይነብር ነይሩ ማለት እዩ ካብ ኩሉ ዘሐጉሰኒ ነገር ናይ ሞዳታ ቃል ዝዛረባ እንታይ ካብ ኩሉ ዘሐጉሰኒ ነገር እንታይ እዩ እስቲል ዘካርያስ አባስ ኮይኑውን ካብ አገልግሎቱ አይቦኸረን አይገርመኩምን ቅዱሳን አባስ ኮይኑውን አገልግሎቱ አይቦኸረን ቅዱሳን እንታይ ብለና ቅነ ምግልጋሉ ወዲኡ ና ቤቱ ኸደ ብለና ክብር ንጎይታ ይኹን አሜን አሜን ቅዱሳኔ ዘካርያስ ስለምታይ አባስ ጌርካን ይሉ ኣብ ቅድም እግዚአብሔር አይገርገረን ቅዱሳኔ አለኹም ዶ ዘካርያስ አንተ ሎም ዝሰማዕኽዎ ሎም ዝራእኽዎ ራእይ ክነግረኪሉ ናብ ኤልሳቤጥ አይጎየን ቅነ ምግልጋሉ ወዲኡ ናብ ቤቱ ኸይዱ ክብር ንጎይታ ይኹን አሜን no matter what ዘጋጠመ የጋጥም ክሳብ ሞዳታ ጸኒዕና እነገልግል ሰባት ክንከውን አለና ጎይታ ኢየሱስ ይባርኩም ጸጎ ይብዛሐልኩም ርግጸኛ ሓደ ነገር ረኺብኩም አለኹም ኢለ ያሐስብ
next week ክንቀጽሊና ወይታ ይባርኩም የዳውኩም አልልኩም ጸሊና ሆኖዲና فقري